በብጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ቅድሚ ዝምድና ምጅማርካ ክትፈልጦም ዘለካ። ወዲ ተባዕታይ ብዛዕባ ጓል ኣንስተይቲ ክፈልጦም ዘለዎ ነጥብታት። ሓደ፣ ጓል ኣንስተይቲ ብናይ ወዲ ተባዕታይ ቃላት ኣብ ፍቕሪ ክትወድቕ ትኽእል እያ። ኣብቲ ዝምድና ምቕጻል ግን ኣብ ናትካ ተግባራት እዩ ዝምርኮስ። ክልተ፣ ወዲ ተባዕታይ ነታ ሄዋን ንምስሓብ ብዙሕ መሰጥቲ ቃላት ከም ጽብቕተይ፣ ፍቕረይ፣ ክብርተይ፣ ፍቕሪ፣ ወዘተ ትጥቀም ኢኻ። ነቶም ትጥቀመሎም ዘለኻ ቃላት ግን ንዓኣ ብዙሕ መሰጥቲ ዘይክኾኑ ይኽእሉ እዮም። ከምኡ እውን ንዝኾነት ወይዘሪት ትብላ ቃላት ገይራ እውን ክትሓስቦ ትኽእል እያ። ሰለስተ፣ የፍቅረኪ እየ ቅድሚ ምባልካ ትርጉም ፍቕርን ሓላፍነት እቶም ተውጽኦም ዘለኻ ቃላትን ከም ትፈልጥ ኣረጋግጽ። ኣርባዕተ፣ ጓል ኣንስተይቲ ብተፈጥሮኣ ከባቢኣ ተዓዛቢትን ኣጽናዒትን እያ። ኣብ ዝምድና ቀስ ብቐስ ከተጽንዓ ትመርጽ። ኣብ ዝምድና ንኸተእትዋ ምግዳድ ኣየድልየካን እዩ። ሓሙሽተ፣ ሽሕ እኳ ፍቕሪ ተኣማኒት እንተኾነት፣ ኣብ ፍቕሪ ክትኣቱ እንተኾይኑ ግና ውሽጣ ከእምና ዝኽእል ነገር ክትረክብ ኣለዋ። ልቢ ካብቲ መዓሙቕ ኣውጺእካ ናባኻ ንምምጻእ ናትካ ዕዮ እዩ። ሽዱሽተ፣ ናይ ብሓቂ ምስ ተፍቅራ፣ ቅኑዕን ሓቀኛን ምስ ትኸውን ጥራይ ፍቕርኻ ግለጸላ። ጸወታታት፣ ጌምስ፣ ኣቋርጽ። ሸውዓተ፣ ቅንዕና እቲ እንኮ መፍትሕ እዩ። ማዕረ ክንደይ ኣቐንዛውን ከቢድን ብዘየገድስ፣ እቲ ሓቂ ንገራ። ዝያዳ ክተፍቅረካን ክትኣምነካን እያ። ሸሞንተ፣ ጓል ኣንስተይቲ ብዛዕባ ጾታዊ ርክብ እውን ትሓስብ እያ። ኣብዚ ክትፈልጦ ዘለካ ነገር ግን፣ እዚ ነገር እዚ ነቲ ናይ መወዳእታ ሕልማ ወዲ ተባዕታይ ኢላ ከም ክቡር ህያብ መጠን ብጥንቃቐ ትዕቅቦ ነገር እዩ። ትሽዓተ፣ ጓል ኣንስተይቲ ተገዳስነትካ ትደሊ እያ። ኣቓልቦኻ እንተዘይሃብካያ፣ ካብቲ ህሞት እቲ ኣብ መንጎኹም ርሕቀት ክኽሰት እዩ። ተገዳስነትካ ካብ ምሃብ ኣይትቆጠብ። 10፣ ንጓል ኣንስተይቲ ብዙሕ ህያባት ግዜኻ ክትህባ ትኽእል ኢኻ። ነታ ሄዋንካ ክትህባ ትኽእል ዝኸበረ ነገር ግን ግዜ እዩ። ግዜኻ መሐበሪ ፍቕራ እዩ። 11፣ ኩለን ደቂ ኣንስትዮ በዓል ቤተን ኩሉ ነገር ክካፈለን ይደልያ እየን። ሓደ ሓደ ግዜ ግን ናብኡ ዘብጽሐን መንገዲ ይስእና። ጸገማትካ፣ ፍርሕታትካ፣ ሓዘንካን ሓጎስካን ኣካፍላ። እታ ሄዋንካ ንኽትደልያ ትደልየካ እያ። 12፣ ፍቕርን ናብ ፍቕሪ ምዃንን ፍልልይ ኣለዎ። ንኽተፍቅረካ ናታ ናይ ውልቃዊ ኣመራርጻ እዩ። ኣብ ዝምድና ምሳኻ ንኽትቅጽል ግን ኣብቲ ንስኻ ከመይ ጌርካ ትከናኸና ኣለኻ እዩ ዝምርኮስ። 13፣ ምስጢራት ክትሓብኣላ እንከለኻ ዘይውሕስነት ከም ዝስምዓ ኢኻ ክትገብራ ዘለኻ። ውሕስነት ከም ዝስምዓ ክትገብረሉ ትኽእል እቲ ዝቐለለ መንገዲ ኩሉ ነገር ብጋህዲ ምንጋር እዩ። ምስ ኣዕሩኽትኻን ቤተሰብካን ኣላልያ። መዓልታዊ ንጥፈታትካ ንገራ። ብስራሕ ክትዛረብ፣ ክትድውልን ክትረኽባን እንተዘይከኣልካ፣ ኣብ ክንዲ ስቕ ኢልካ ሸለል ትብላ፣ ብቕንዕና ኩሉ ነገር ሓብራ እሞ ክትርድኣካ እያ። 14፣ ኣፍቅረኪ እየ ክትብላ ቀሊል ነገር እዩ። ተፈቃሪት ምዃናን ናይ ብሓቂ ከም ተፍቅራን ክስምዓ ምግባር ግን ብልሒ ዝሓትት ዕዮ እዩ። ጸሓፊ ዓብደላ ኤሪሶን። ሬድዮ ኤረና፣ ናጻ ድምጺ ኤርትራውያን። ብዙሕ ግዜ ሰባት እናሓሰዉኻ፣ ሕማቕ ቃል እናተዛረቡኻ፣ ክብረትካ እናቐነስዎ ልቢ ኣዕቢኻ ሸለል ትብሎም እሞ፣ ንሳቶም ግን ንትዕግስትኻ ኣየስተብህሉሉን፣ ከንብቡኻ እውን ኣይክእሉን። ምስኦም ምህላውካ ጥራይ ጽቡቕ ዘለኻ መስሎም። እቲ ሕማቕ ባህርያቶም ኣብ ክራማት ከም ዝበቁል ሳዕሪ እናሓደረ ክስዕርር ትርእዮ። ኣብ ክንዲ ዝመሓየሹ መሊሶም ይገዱ። ኣብ ህዱልኻ ከም ዘለዉ ድዩ ዘይርድኦም፣ ወይስ ካብኡ ኣይሕለፍ ኢሎም ከምኡ ዝገብሩ ንኽትርድኦም እውን ኣዝዮም የሸግሩኻ። ይብደል ኣለኹ፣ በዲልክኒ ወይ በዲልካኒ ምስ እትብሎም ድማ፣ ኣብ ክንዲ ይቕሬታ ሓቲቶም ጌግኦም ዝኣምኑን ዝእርሙን፣ ኣነ ንጹህ እየ፣ ኣነ ቅኑዕ እየ፣ ኣነ ከምዚ እየ እናበሉ እዮም ከም ብሓድሽ ኣንነት ብዝተመልኦ ነብሶም ከላልዩኻ ዝፍትኑ። ብተግባር ኣብ ባይታ እናረኣኻዮም ንነብሶም ከም ካልእ ገይሮም ከላልዩኻ እውን ይዋስኡ። ኣፎም ኣይእድቡን፣ ጌግኦም ድማ ብፍጹም ኣይኣምኑን። በቃ ባህርያቶም መትሓዚ ትስእነሉ። ከምዚ እናበልካ ምቕጻል ድማ ምቅጻል ይኾነካ። ንትዕግስትኻ ደረት ክትሓልፎ ግድዱኻ። ዘይከኣል ናይ ህይወት ፈተና የለን። ዘይጽወር ቃላት ናይ ደቂ ሰባት ግን ኣሎ። ወትሩ ኣብ ውሽጥኻ ኮይኑ ሓይልኻን ሰላምካን ክወስድ ይከራኸር። ሞራልካን ተስፋኻ ኢሉ እውን ሓጎስ ውሽጥኻ ከማህምኑ ድቃስ ይስእኑ። ግን ኣይበርሃሎምን እምበር፣ እዚ ኩሉ ካብ እምነትካን ገዛእ ርእስኻን ትብዓትካ እዩ ዝምርኮስ። ወዲ ሰብ 1000 ግዜ ትዕግስተኛ ይኹን፣ ተደራራብን ተደጋጋምን በደል ክወርዶ እንከሎ፣ ዓቕሉ ከም ዝጽንቀቕ እውን ምግንዛብ የድሊ። ምናልባት ድሕሪ ዓቕሊ ምጽንቃቕ ዝስዕብ ውሳነን ስጉምትን እውን ቀሊል ከም ዘይከውን ምርድኡ ኣየጸግምን። ምኽንያቱ ደቂ ሰባት ፍጹማት ኣይኮናን። ብሰንኪ ባህርያቶም ምስኦም ዝነበረካ ዝምድና በቲኽካ መንገዲ ምስ ትቕይር ድማ በዳል ገይሮም ንሰባት ይዛረቡልካ። ካብኡ ቀጺሎም ድማ ከም ጸላኢ ቆጺሮም ንውድቀትካ ክርእዩ ይምነዩ። እቲ ኮይኑ እቲ ግን ዓቕልኻ ክሳብ ዝጽንቀቕ ሓዚልካዮም ኣይትጓዓዝ። ንበደልትኻ ኣፍ ኣውጺኦም ክሳብ ምሳኻ ዝዛረቡ ምጽባይ ማለት ኣብ ተጣዒስካ ዘይትምለሰሉ መንገዲ ምጉዓዝ እዩ። ስለዚ ዕርክነት፣ ምሕዝነት፣ ሕውነት በቲ ንኹላትካ ዘይሃሲ መንገዲ እምበር በቲ ንገሊኡ ጥራይ ዘርብሕ ክኸውን ኣይተፍቅድ። ፍልልይካ ፈሊጥካ ምስ ትከባበር ባህርያዊ ሃብቲ እዩ። ፍልልይካ ረሲዕካ ምስ ትተሓሳሰር ግን ባህርያዊ ድኽነት እዩ። ጸሓፊ ኡረ መሓሪ። ሬድዮ ኤረና፣ ናጻ ድምጺ ኤርትራውያን። ትዃን ኣትይዋ ገዛና። ጸሓፊ ዳንኤል ወልዱ ካብ ኖርወይ። ኣይውረድ ወሪዱና፣ ትዃን መሊኦማ ገዛና። ለይቲ ድቃስ የለን። መንከስቲ ምጻር ትስእን፣ ብድድ ትብል ብሕርቃን፣ መብራህቲ ተወላዕካ ከኣ ስውር ካብ ዓይንኻ። ብምሒር መንከስቶም ገዛን ዓራትን ጸሊኤዮ። ካብ ገዛ ሃዲመ ኣብ ደገ ክሓድር ጀሚረ። ምስ ኣስሓይታን ቁርን ምስኡ ሓይሽ በቃ። ኣብቲ ግሩም ለይቲ ምስ ብርሃን ከዋኽብቲ። ትዃን ገዛና ግን ሓያል እዩ። ኣብ ዓራት ጸኒሑ ድቃስ ይኸልኣካ። ኣብ ክዳን ተጸጊዑ ኣብ ዝኣተኻዮ ይኣቱ። ተማርር፣ ነብስኻ ትጸልእ። በቃ ብተግባራቱ ኩሉ ነገር ይኸብደካ። እብገስ ብዘይ ልበይ፣ እግረይ ናብ ዝመርሓኒ። ንትዃን ዘጥፍእ መድሃኒት ወይ ኣነ ዝጠፍኣሉ መንገዲ ንምንዳይ። እናተጓዓዝኩ ጎፍ በለኒ። ናይ ንእስነት ዓርከይ። ዝተራኸብናሉ ጎደና ብዙሕ ሰባት ነበርዎ። የማነ ጸጋም ጠመትኩ። ብሕሹኽታ ኣብ እዝኑ ቅርብ ኢለ፣ ኣንታ ዓርከይ፣ ትዃን እምበር ገዛና ድቃስ ከሊኦምና። ዓርከይ ብወገኑ የማነ ጸጋም እናጠመተ፣ ኣብ ኩላትና እዩ። ብመንከስቶም ድቃስ ስኢንና፣ በቃ ዕረፍቲ ስኢንና ኣለና፣ በለኒ። እሞ ኸዳ፣ እንድያሞ ሻሂ እናሰተና ነዕልል። ብኢዱ መሪሑኒ፣ ኣብ ከባቢና ናብ ዝነበረት ጽምው ዝበለት እንዳ ሻሂ ብምእታው፣ ከባቢና እናተቖጻጸርና ክነዕልል ጀመርና። ስማዕ እንዶ፣ መድሃኒት ኣለዎም ዶ? እዚ መድሃኒት ኮሚደረ ማላታይን እንተነጺግካሎም ይጠፍኡ እዮም ክብሉ ሰሚዐ ነይረ። ከመይ ይመስለካ? ክንፍትኖም ዶ? ኦይ፣ ዓርከይ ከኣ። ንሱስ ለሚዶሞ ሓንቲ ይገብሮምን እዩ። ዝኾነ ዓይነት መድሃኒት ኣይቀትሎምን እዩ። ገለ ዘለዎም ትዃን እዮም በጃኻ። እሞ እንታይ ደኣ ሓይሽ? ብምንታይ ክጠፍኡ ይኽእሉ? ወላ ተጸሚንካ ክትድቅስ ተበልካ ኣይደቅሱኻን እዮም። ኩሉ ወዮ እኮ ኮይኑና። እስከ በል፣ እንታይ ኣሎ ንቱኻን ዘጥፍኦም? እንታይ ይመስለካ? ዕላልና ድምጺ ከይከደንና እናተሰከፍና፣ ኣነ እንታይ ይብል መስለካ? ሕራይ ጽቡቕ። እቲ መድሃኒት ምንጻግ ዶ፣ ተሰማሚዕካ ምስ ቱኻን ምሕዳር ዶ ገለ ዝብል ዘረባታት ኣይኣምነሉን ኣይሰማምዓሉን እየ። እቲ ምንታይ ቱኻን ሓንሳብ ገዛ እንድሕር ተቖጻጺርዋ ኣይወጻልካን እዩ። ኣብኣ ንዕኡ ዝመስሉ እናፈረየ ድቃስ ይኸልኣካ። ገዛኻ ከም ጸልኦ ሓዲግካዮ ከም ጠፍእ እገብረካ። ቱኻን ክነብሩ እንተኾይኖም ካባኻ ደም ክምገቡ ኣለዎም። ስለዚ ናይ ምንባር ጉዳይ ካብ ኮነ ኣብ ዝደቀስካላ ደምካ ንኽሰትዩ ናባኻ ይጎዩ። እሞ ብምንታይ ነጥፍኣዮም? ኣነ ሓደ ሓሳብ ኣለኒ። እንታይ? ጽቡቕ፣ ናተይ ሓሳብ ገዛውትና ቱኻን መሊኡ ድቃስ ከሊኦምና እንድዮም ዘለዉ ሓቀይ? እወ። እንታይ ክንገብር ኣለና መስለካ? ኣብ ውሽጢ ገዛ ዘሎ ንብረትና ብምሉኡ ኮታ ቱኻን ዘለዎ ኮቦርታ ንብረትን ኣኪብና ብጥንቃቐ ንደገ ነውጻዮ። ነቃጽሎ። እቲ ክቃጸል ዝኽእል ነቃጽል። ወላ ሓንቲ ክነትርፍ የብልናን። እቲ ምንታይ ዝኾነ እንተትሪፍካ፣ ኣብታ ዘትረፍካዮ ንብረት እንተወሓደ ሓደ ቱኻን ክተርፍ ይኽእል እዩ። ስለዚ ቱኻን ዘሎ ዘበለ ይቃጸል። ሓደ በል። ደሓር ነቲ ገዛ ሓድሽ ሕብሪ ትለኽዮ። ወላ ትርኢቱ ካብቲ ቱኻን ዝነበሮ ግዜ ክፍለ ኣለዎ። ኣብ መወዳእታ ሓድሽ ንብረት ቀስ እናበልካ ተጥሪ። እዚ ክብለካ ግን ሰብን ገንዘብን ኣገደስቲ እዮም። እቲ ምንታይ ከም ዝበልኩኻ ጌርካ ነዞም ቱኻን ሓንሳብን ንሓዋሩን ከተጥፍኦም በይንኻ ዘይክተጥፍኦም ትኽእል ኢኻ። ገንዘብን ሰብን ግን ተኣከብቲ ስለ ዝኾኑ፣ ገንዘብን ሰብን ጥራይ ሒዝና ኢና ቱኻን ገዛና ከነጽሪ ንኽእል። ብሰላም ድማ ዓራትናን ገዛናን ክንድቅሰሉ ንጅምር። እምበር ገዛኻ ገዲፍካ በረኻ ምሕዳርን ኣርሒቕካ ምስፋርን ኣይጽቡቕን እዩ ዓርከይ። ኣለኻ ዶ? ኣለኹ፣ ገሪሙኒ እንድዩ እዚ ሓሳብ። ጽቡቕ፣ ጽቡቕ ኣለኻ። እሰማማዕ ምስ ሓሳብካ። ፍታሕ ኣይኮነን ገዛኻ ምግዳፍ። ተገደፍካዮሲ ደይ መሊሶም ክራብሑሉ ዕድል ምሃብ እንዳኣሉ። ጽቡቕ ኣለኻ፣ ጽቡቕ ኣለኻ ዓርኩ። ቱኻን ዘለዎ ንብረት ኣርሒቕካ ምቅጻል ንሱ ጥራይ እዩ ዘዋጽእ። እሱ እዩ እቲ ፍታሕ። እሞ ብኸመይ ሰባት ክሕግዙና ክንረክብ ንኽእል? ጥንቃቐ ዝሓትት ስራሕ እዩ። እቲ ምንታይ ኣብ ገዛና ጥራይ ዘለዉ ኣይምሰልካ እዞም ቱኻን። ወላ ኣብ ዘለናዮ እንዳ ሻሂ እውን ኣለዉ። ወላ ኣብዚ ክዳንና እህልዉ ኾኑ። ኣበይ ይጸንሑን ኣበይ ይነኽሱኻን ኣይትፈልጥን። ጥንቃቐ ሓትት እዩ ዝበልኩኻ ብኸምኡ እየ። እሞ ኣነን ንስኻን ክንገብሮ ንኽእል እንዲና። እከኣል እዩ። ኣነን ንስኻን ኣብ ገዛና ዘለዉ ቱኻን ንምቅጻል ኩላትና ሰላም ጌርና ክንድቅስ መታን ንየሕዋትና፣ ስድራ ቤትና፣ የዕሩኽትና፣ ጓሎም ወዶም፣ ሰብኣዮም ሰበይቶም ከነእምኖም ኣብ ጎድንና ክንገብሮም ኣለና። ከምዚ እንተ ጌርና ዘይነጥፍኣሉ ምኽንያት የብልናን። እዚ ደኣ እንታይ ጸገም ኣለዎ? ከምዚ ኣነ ኣይዘረዳእካኒ ከመይ ጌርና ድማ ነዞም ኣዕሩኽትና ነረዳዮም? ኣብ ጎድንና ዘይኮንሉ ምኽንያት የብሎምን መስለኒ። ካብ ኣብ ፈቐዶ በረኻ ምሕዳር ምስዳድ ከኣ ንድሕን። ኣጆኻ፣ ክንገብሮ ኢና። ቅድሜና ዝተረድኦምን ከምዚ ናትና ሓሳብ ዘለዎም እውን ብዙሓት ክንረክብ ንኽእል ኢና። ብሕሽኹታ ጥራይ ንወከሶም፣ ንወደብ። ኣነ ካብ ሎሚ ክጅምር እየ። በዞም ኣዕሩኽተይ ክጅምር እየ። ቱኻን መሊኣ ገዛና ድቃስ ስኢነ እሞ፣ ቱኻን ንምጥፋእ ክትሕግዙኒ ክብሎም። ንሳቶም እውን ዘየዕለልና ኮይንና እምበር፣ ኣብ ፈቐዶ በረኻ ስንጭሮ ነሕድር ንራኸብ ኢና። ኣብ ውሽጥና ጌርናዮ እምበር። እንተ ተወኪሰዮም፣ ኣብ ጎድንና ዘይኮንሉ ምኽንያት ዘሎ ኣይመስለንን። ክኾኑ እዮም። ከም ዝበልኩኻ ጥንቅቕ ቢልና ጥራይ ንሓብሮም። ኣጆኻ ንሱስ ክንዕወት ኢና። ቱኻን ገዛና ንጥፋእ። ብሓደ እንተሰሚርና፣ እንታይ ትበል ክንሰምር እውን ኣለና። ወረ ስሙራት ኢና። ብቱኻን እናተበላዕና ስቕ ክንብል ከም ዘይብልና፣ ቱኻን ካብ ገዛና ንምጥፋእ ሓቢርና ክንሰርሕ ከም ዘለና ክንሕብሮም ኣለና። ገለ ኣሕዋትና መንከስቲ ቱኻን ለሚዶሞ፣ ናይ ገሊኦምሲ ወረ ተነኺሶም ዘይፈልጡ ኮይኖም፣ ቱኻን ዝበሃል ፍጥረት የለን ቢሎም ክካትዑኻን ከኸትሩኻን እዮም። እቲ ምንታይ፣ ምስ ቱኻን ምንባር ለሚዶሞስ ኣካል ህይወቶም ስለ ዝገበርዎ፣ ቱኻን ንኸይጠፍእ ኣብ ጎድኒ ቱኻን ኣለና፣ ቱኻን ኣይናኸስን እዩ፣ ንሕና ቱኻን፣ ቱኻን እውን ንሕና ኢሎም ዋላ እውን እንተኸተሩና ኣይክዕወቱን እዮም። ቱኻን ገዛና ምጥፍኡ ይተርፎን እዩ። መንከስቲ ቱኻን ዝጸልእን ሎም ድቃስ ዝሰኣነን ሎሚ ቱኻን ገዝኡ ንምጥፋእ ኢደይ ኢድካ ንበል። ነመስግነካ ዳንኤል ወልዱ ካብ ኖርወይ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና።